ሎሚ 20 ሰነ መዓልቲ ሰማእታት ኢና ንዝክር ዘለና። ንኹሎም ንስለ ናጽነትን ምዕቃባን ዝተኸፍሉ ሰማእቲ እንዝክረላ ረዛን ዕለት እያ። ዝኽሪ 20 ሰነ መዓልቲ ሰማእታት ንኹሎም እቶም ኣብ ሓርነታዊ ቃልሲ ዝወደቑን ንልኡላውነት ንምዕቃብ ዳግማይ መስዋእቲ ዝኸፈሉን ኣባላት ሃገራዊ ኣገልግሎት እንዝክረላ ዕለት እያ። ስለዚ ህዝቢ ኤርትራ ኣብዚ ክልቲኡ መድረኻት ከቢድ መስዋእቲ ክኸፍል ተሓቲቱ። በዚ ኣጋጣሚ ምስ ኣባላት ሃገራዊ ኣገልግሎት ንቅያን ጅግንነትን ኣባላት ሃገራዊ ኣገልግሎት ኣብ ምዕቃብ ልኡላውነትን ዝተኸፍለ መስዋእትን ኣብቲ ውዕሎ ብኣካል ምስ ዝነበሩ ኢና ከነዕልል ንሎም መዓልቲ። ብምኽንያት 20 ሰነ ንኹልኹም እንቋዕ ብደሓን መጻእኩም። ድሕሪ 1991 ኣብ ናጽነትሲ መስዋእቲ ናይ ሓው፣ ናይ ሓፍቲ፣ ናይ ኣቦ፣ ናይ ኣደ፣ ናይ ቤተሰብ፣ ናይ ጎረባብቲ፣ ከምኡ ኢልካ እውን ናይ መላእ ሃገር ክንገር ከሎ፣ እዚ እናፈለጥና ንባዕልና ድማ ኣብቲ ዳሕራይ ንልኡላውነት ዝነበረ ምውሓስ ኲናት ኣብዚ ኢና ተሳቲፍና ኣባላት ሃገራዊ ኣገልግሎት። ካብዚ ብምብጋስ ትርጉም 20 ሰነ ብኸመይ ትገልጽዎ? ኣብቲ መጀመርያ ዝነበረ ኣብ 91፣ ከምኡ ድማ ዳሕራይ ኣብቲ ኲናት ውዒልካ ምሳኻ ዝነበሩ ብጾትካ፣ መሓዙትካ፣ የዕሩኽትኻ፣ መዛኑኻ፣ ኣቦኻ፣ ኣዴኻ፣ መዘናኻ ክወድቕ ከሎ ዝስምዓካ ስምዒት ኣወሃሂድኩም ብዛዕባ 20 ሰነሲ ብኸመይ ትገልጽዋ? ከነዕልል ኢና። ብሃብቶም ገብረ ሚካኤል ክጅምር። ሃብቶም፣ ናባኻ። ሕራይ፣ 20 ሰነ ኣብ ነፍሲ ወከፍ ኤርትራዊ ከቢድ ጦብላሕታ ዘለዋ እያ። እቲ ጦብላሕታ ኩሉ ግዜ ናይ ምስትንታን፣ ናይ ምዝካር፣ ብሓፈሻ ዝረኣየካ ካብቲ መጀመርያ ዝነበረ እቲ መስዋእቲ ክንገር ከሎ ኣዴታት እንታይ ይብላ ነይረን? ፍሉይ ስምዒት ይፈጥረልካ እዩ። ገሊአን ወለዲ ሰለስተ ኣርባዕተ ተነጊረን ኣብ ሓደ ዳስ ዓወት ንሓፋሽ ኢለን ይኸዳ። ካብ ጀሚርካ ሽዑ ንነብስኻ እንታይ ተዳልዋ? ሕድሪ ንኽሽከም ተዳልዋ። ምክንያቱ እቲያ ኣርባዕተ ስዉእ፣ ኣነስ ኣብ ሓደ ዝነበርክዎ ናይ ምንጋር ክስታይ ኣርባዕተ ሰባት ተነጊራ። ሕጂ ትጽበኣ እዩ ጀሚሩ። ትጽበ እንታይ ክትብል እያ እዛ ኣደ እዚኣ፣ ክትሓምም እያ ወን ካልእ። ተሲኣ ዓወት ንሓፋሽ ኢላ ምስ ከደት፣ ካብኡ ንደሓር ንነብስኻ እንታይ ትገብራ? በቃ ሕድሪ ክትኮን ቃል ትኣቱ። እታ ወላዲት እኮ ከምኡ ዝበለት ገለ ትብል ማለት እዩ። ኢልካ ሓሊፍና በጺሕና ኣብቲ ውትድርና ተሳቲፍና፣ ኣዕሩኽትና፣ ብጾትና፣ ካልእ ኩሎም ይሓልፉ። እዚ ነቲ ሓደ ተፋንዎ ጽባሕ ናባኻ እያ፣ ንባዕልኻ ድሉው ትኸውን ማለት፣ ንመስዋእቲ እውን ድሉው ትኸውን። በዚ ነገር እዚ 20 ሰነ ፍሉይ ጦብላሕታ እዩ ዘለዋ። 20 ሰነ በቃ ንስኻስ ኣነ ከም ሃብቶም ኣነ ኣለኹ፣ መን ይኸ ሓሊፉ? ብጾተይ ሓሊፎም እዮም። ንሶም ሓሊፎም እዮም ኣነ ንኽህሉ ደው ኣቢሎምን ዘለዉ። ስለዚ 20 ሰነ ብቐሊል ወን ከም ዝኾነ በዓል ዘይኮንኳ ኣነ ዝሪኣ፣ ኣነ ከም ሃብቶም 20 ሰነ ከቢድ ሓላፍነት ተሸክም ዕለት እያ። ኣብኣ ከለኻ ሃብቶም፣ ካባኻ ከይሰገርና ከለናሲ፣ ኣብቲ ኣብ 91 ንስኻ እቲ ዕድመኻ እውን ንኡስ እንዲ ነይሩ። ሽዕኡ መስዋእቲ ክንገረካ እንከሎ፣ ነዚ እሞ ሓደ ሓዞ፣ ድሕሪኡ ከዓ ኣብቲ ስኻ ዝተሳተፍካዮ ንነብስኻ ኣቲኻ ከዓ ኣነጻጽሮ። መስዋእቲ ክንገረካን መስዋእቲ ባዕልኻ ክትከዶን ብዓይንኻ ክትሪኦን ዜና ኣነፃፅረን። እወ፣ ኣብኡ እንታይ እያ ትመፅእ? ኣነሲ እቲ መስዋእቲ ንኣብነት ካብ ካልእ ቁርብ ይፍለ ኸውን፣ ብቆልዓ እየ ርእየዮ። ንእሽተይ ቆልዓ ከለኹ ኣብ ዝዓበኹሉ ዓዲ ናይ ደጀን ናይ ህዝባዊ ግንባር እዩ ነይሩ። ከምኡ ምስ ምንባሩ ፀላኢ ይመፅእ እሞ ኣብ ቅድሚ ዓይንኻ ሰብ ክወድቕ ትሪኦ። ኣብ ቅድሚ ዓይነይ ክወድቕ ርእዮ፣ ስቲል ክቐብሮ ርእዮም። ኣብ መጨረሽታ ግን ካብ ምሳይ ዓብዪ እቲ ናቱ 20 ሰነ ክስታይ ክእከብ ከሎ ኣስከሬን ናብታ ቦታ ከይደ። እቶም ዝቐበርዎ ከዓ ብህይወት ስለ ዝነበሩ መፂኦም ኣልዒሎሞም ማለት እዩ። ሕጂ ከምዚ እዩ ዝዓቢ። ብቆልዓኻ ዝረኣኻዮ ከም ሓደ ኣምዞን ሰማያት ምሂርካ እንተሕቢእካዮ ንሓደ ቆልዓ ኣይርስዓን እዩ ማለት እዩ። እቲ ናይ ቃልሲ ወን ናይቲ ሰውራ ኤርትራ ከዓ ካብ ቆልዕነትና ስለ ዝረኣናዮ በቃ ብምንታይ ንክትገልፆ ከማን ይኸብደካ እዩ። ሕጅስ እቲ መስዋእትስ ካብ ቀደም እየ ክስታይ ገይረዮ ማለት እዩ። ኣፍልጦ ብዛዕባ እቲ ገድሊ ወን እቲ ሰውራ ኤርትራ ዕላምኡ ካብ ቁልዕነትና እዩ ሓዲሩና። ኩሉ ክስታይ ናይ ሓይልታት ህይወት ኣይፈልጦን እየ፣ ኣብ ወታደራዊ ስለያ እየ ነይረ። ኣብ ወታደራዊ ስለያ ክትርኢ ከለኻ ከምዚ ገይረን ከድካ ትፀናፀን ሞት ክሪኦም ከምዚ ገይረን ከምዚ ገይረን ልክዕ ከምዚ ማማ ከተማ ፀወታ ኮይኑ ይስማዓካ ኣብቲ ግዜ እቲ። ኩናት መፅዩ ወን ኣብኡ ኣብ ተልእኾ ከለዉ ብፆትካ ምስ ተኸፈሉ ግን ከም ሰብ ይስምዓካ። ከቢድ ክስታይ ይኮነካ። ብፍላይ ከዓ ስድራ ቤቶም ክሓቱኻ ምስ ኮኑ እዚ ነፍሰ ስጋኻ ትውድኣሉ ማለት እዩ። ዝፈልጡኻ ሰባት ምስ ረኣይኻ ከይርእዩኻ ዕርፍቲ ዘይትመርፀሉ ግዜ ነይሩ ክሳብ ነይሩ ክሳብ ክሳይ ዝኾኑ። ኣነ ንባዕለይ ይኸይድ ኣይነበርኩ። ምክንያቱ ንኸይሓቱኒ ዝምልስ እንታይ ከ ንኸይምልስ። እዚ ከቢድ እዩ። ናብ ተመስገን ክንሰገር። ተመስገን። መጀመርያ ብዛዕባ ናይ 20 ሰነ ክትዛረብ ድሕር ኮንካ፣ ከምቲ ዝበልክዮ ፈለማ ኣብቲ እዋን ናፅነት ወዲ ክንደይ ዓመት ነርካ? እቲ 20 ሰነ ፈለማ ንዓዲ ዓቐብ እግሪ ጉዕዞ ክጅመር ከሎ ወዲ ክንደይ ዓመት ነርካ? ቅድሚኡ ኸ ምስ ስድራኻ ክትነብር ከለኻ እንታይ ህይወት ትሕልፍ ነርካ? ምክንያቱ ህዝቢ ኤርትራ ሲ ዳርጋ ዕድሚኡ ሙሉእ ብመስዋእቲ እዩ ሕሊፍዎ። ክሳብ ሕጂ ዝነብረሉ ዘሎ ሰብ ከዓ መስዋእቲ እዩ ዝነብር ህዝቢ ኤርትራ። ንሓንቲ 20 ሰነ ምናልባሽ ህዝባዊ ግንባር ናፅነት ምስ መፀ እቲ ሶም ዝገጠሞም ከቢድ ነገር ዕለቱ ፈልዮም ነቲ በዓል ንህዝቢ ብጥዕም ክብረት ኢሎም በዓል ስለ ዝገበርዎ ኢና ነኽብሮ ዘለና እምበር ህዝቢ ኤርትራ ካብ መጀመርያ ሃይለ ስላሴ፣ ደርጊ፣ ድሕሪኡ ወያነ ምስ መፀሲ እቲ ሞት ከቢድ ሞት የሕሊፍዎ ህዝቢ ኤርትራ ኣብ ገዝኡ። ሕጂ ኣነ እንታይ ክብለክ ደልየ፣ እቲ ብትናተይ ኣነ ኣገላልፃ ኣነ መጀመርያ እቲ ማፃፃይ ካብቶም ብደርጊ ኣምሓራ ኣብ ገዝኦም ዝቐተልዎም ሰባት ካብኦም እዮም። ሓወቦታተይን ኣቦይን ዝተቐትሉ ገዛ ማለት እዩ። ካብቶም ኣቦይ ዶ ተቐትለ ኣብ ቤተ ክርስቲያን ህዝቢ ከማህልል ኢሉ ህዝቢ መሪሑ እንዳወፀ ዝተቐትለ ኣቦይ ንዓይ ወላዲ እዩ ማለት እዩ። ሕጂ እንታይ ክብለክ ደልየ፣ እዚ ነገር እዚ ምስ ገጠመ ግን ኣሕዋተይ ኩሎም እቲ ሽግር ምስ ገጠመ ንገድሊ ወፂኦም ማለት እዩ። ንገድሊ ክወፁ ከለዉ እንታይ እዩ እቶም መውፅኦም ኣብቲ ሽዑ ንእሽተይ ስለ ዝነበርና ብዙሕ ኣፍልጦ የለን። መይቱ ትሰምዕ፣ ክስቶ መይቱ፣ ክስቶ ሓወቦኻ፣ ክስቶ መይቱ፣ ክስቶ መይቱ፣ ክስቶ መይቱ ክትሰምዕ ከለኻ ኣብቲ ሽዑ እዋን ንእሽተይ ስለ ዝነበርካ ቀሊል እዩ። ኣብዚ ምስ ጎበዝካ፣ እንዳጎበዝካ ምስ ከድካ ኣሕዋትካ ንገድሊ ከይዶም ደሃይ ምስ ኣጥፍኡ እቲ ገድሊ ደሕልፍዎ ተጋደልቲ ካልእ ሕቶ እንድዩ። እሱ ክትንትኖ ንዓኻ ንዓና እንደይ ንፈልጦ ዶ ኣይኮነሲ ነቶም ኣብኡ ዝወዓሉ ኣብኡ ዝነበሩ ኣብኡ ጀጋኑ ክንደይ ጎበዝ ዝቐበሩ ከማን ግዜ ኣይኣኽሎም እዩ ክገልፅዎ ማለት እዩ፣ ከቢድ እዩ። ሕጂ እንታይ ክብለክ ደልየ፣ እቲ ማፃፃ ብዛዕባ ናተይ ድሕር ኮይኑ ማለት ነዊሕ እዩ ትሕቶ። ብዛዕባ እቲ ናይ 20 ሰነ ድሕር ኮይኑ ግን ኣነ ናፅነት ምስ ኮነ፣ ናፅነት ምስ ኮነ ኩሉ ዝኾነ ሰብ፣ ዝኾነ ወላዲ፣ ዝኾነ ሓዊ፣ ሓዊ ክመፃሉ፣ ሓዊ ክኣትወሉ፣ ሓዊ ክርኢ፣ በቃ ከምኡ እዩ ጥራይ ህንጢነት ነይርዎ እቲ ሰብ። ግን እቲ ሃገር ብደይ ህይወት፣ ብደይ ደም፣ ብዘይ ዝኾነ ነገር ከይተኸፍለት ናፅነት ስለ ዘይመፀት እቲ ነገር ምስ ተነገርካ ከም ቅቡል ገርካ ክትወስዶ። እስኻ ብሓደ ገዛኻ ሓደ ሰብ ተሰዊኡ ክትሰምዕ ከለኻ ኣብቲ ጎረቤትካ ከዓ ክልተ ሰብ ተሰዊኦም ትሰምዕ፣ ኣብቲ ሓደ ጎረቤት ሰለስተ ሰብ ተሰዊኦም ትሰምዕ። ሽዑ እስኻ ነቲ ናትካ ከማንባ ሓይሽ ትብል እምበር ህይወት ህይወት እያ። ንኩሉ ሓደ ሰብ ህይወቱ ክውፊ ከሎ ንሓደ ሰብ ሓንቲ ህይወት ስለ ዘላቶ ደይትድገም ህይወት ስለ ዝኾነት ከቢድ እዩ። ግን ካባኻ ድኸፍእ፣ ካባኻ ድኸብድ፣ ካባኻ ዝኾነ ነገር ሽግር ዘጋጠሞ ሰብ ብተኣኻ ንዓኻ ተፀናናዕ ማለት እምበር ኩሉ ግዜ መስዋእቲ 20 ሰነ ክበሃል ከሎ 20 ሰነ ማለት እዚ ንመዓልቲ ንኣኽብሮት ንመዓልቲ ሓንቲ መዓልቲ ስለ ዝተፈለየ እምበር ህዝቢ ኤርትራ ሲ ጠቕላላ ዘይውዳእ ሞት፣ ዘይውዳእ መስዋእቲ፣ ዘይውዳእ ግፍዒ እዩ ተፈፂሙ ኣብ ልዕሊኡ። ሕጂ ንሕና ክነብዕሎ ከለና እዚ ንዓይ መግለፂ የብሉን እየ ክብለክ ድኽእል ኣነ። እንደገና ብድሕሪኡ እቲ ናፅነት ምስ ኮነ ፅቡቅ ገርና ተቐቢልናዮ። ብድሕሪኡ ግን ኣበና ሲ ኣብዚ ከባቢ ኣስመራ ብዙሕ ኩናት እዩ ተኻይዱ። ግን ሓውኻ ሲ ኣብ ጥቓኻ መይቱ ከም ደሎ ኣይትሰምዕን ኢኻ። ተረዲእኽኒ? እዚ ኩሉ ገድሊ ከሎ እዚ ኩሎም ተጋደልቲ ኣባና ኣብቲ ከባቢ ናይ ዓዲ ዓቆብ ኩናት ነበረሉስ ካብ ኣስመራ ሲ ናይ 15 ገለ ኪሎ ሜትር እዩ። ተረዲእኽኒ? ኣብ ኣስመራ ከሎ ህዝቢ ደቁ ክዋጋእ ኢሉ ደፋነዎ ኣብ ዓዲ ዓቆብ ከይዱ ዝተሰውአ ነይሩ። ክዳኑ ከይቀየረ ተጋዳላይ ኮይኑ ኣብኡ ኮይኑ ዝተሰውአ መዓት ተጋዳላይ እዩ። ኣብ ዓዲ ሓውሻ ተሰውአ እዚ ቁፅሪ ይብሉን ኣብ 77 ማለት እዩ። 76፣ 77፣ 78 ማለት እዩ። ናፅነት ምስ ኮነ እቲ ዳሕራይ ሰብ ብጣዕሚ ክስምዖን ከስተንትነሉን ድኸኣለ ከዓኒ እቲ እግሪ ጉዕዞ መጀመርያ ናይ ዓዲ ያዕቆብ ምስ ተኻየደ ናይ 20 ሰነ ማለት እዩ። ኣነ መጀመርያ ሽዑ ከም ሰብ ኮይነ ማለተይሲ ጎቢዘ ነይረ፣ ደሓን እየ ነይረ። ዳርጋ ወዲ 18 ኮይነ ነይረ። ግን ሽዑ ምስ ረኣናዮ ሓደ ተጋዳላይ ጠጠው ኢሉ ኣብዚ ኣስማቶም እንዳገለፀ እዩ ንዓና ዝነግረና ነይሩ ማለት እዩ። ሰብ ኣኪቡ ክስቶ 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 ተባህሉ ኣብዛ ጉድጓድ እዚኣ፣ ክስቶ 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 ተባህሉ ኣብዚ ጉድጓድ እዚ፣ ክስቶ ክስቶ ተባህሉ ኣብዚ ጉድጓድ እዚ፣ ከምዚ እንዳበለ እዩ ዝነግረና ነይሩ። ሕጂ ኣብቲ ሽዑ እዋን ናይ ንእስነት ስለ ዘሎ ብዙሕ ትሰምዖ ኢኻ፣ ብዙሕ ግን ኣብቲ ምትንታን ኣይትኣቱን ኢኻ። ካብቲ ስምዒት እቲ ከይወፃኻ ግን ዳሕራይ ኣብቲ ምውሓስ ልኡላውነት ኮይኑ ኣብቲ ወራራትከ ንስኻ ብዓይንኻ ብኣካልካ ንስኻ ዝወዓልካዮ ክኸውን ከሎኸ ሽዑ ዝነበረ ስምዒትን ርድኢትን ከ? እንታይ መሲልኪ? ብድሕሪኡ ሳዋ ውረዱ ምስ ተባሃልና መቸም እቲ ሰብ ዳርጋ ኩሉ ብድልየት እዩ ንሳዋ ድወርድ ነይሩ። ዋላ ክሳብ ሕጂ እውን ኣነ ስቲል ክነግረኪ ሓደ ሓደ ሰባት ዝኾነ ነገር ተሓባቢሎም ክኸዱ ደይደልዩ ነገራት ተደይ ኮይኖም እቲ ሰብሲ ህዝቢ ኤርትራ ዳርጋ ንሳዋ ባዕሉ እዩ ወሪዱ። ዋላ ክሳብ ሕጂ ማለት እዩ ድወርድ ዘሎ ማለት እዩ። እወ፣ እንታይ ስለ ዘለዎ እዩ ድወርድ ዘሎ? ሳዋ ወሪዱ ዋላ ሓንቲ ድገብሮ ነገር የለን። ግን እታ ሃገር ትሓቶ ነገር ካብ ዝባኑ ከም ዘሎ ፈሊጡ፣ እታ ሃገር ከዓ ብደይ ብኡ ዝኾነ ነገር ክትከውን ስለ ዘይትኽእል፣ እታ ሃገር ከዓ ናቱ ምዃና ኣሚኑ እኸይድ ስለ ዘሎ ጥራይ እቲ ሰብ ንሳዋ ወሪዱ፣ እቲ ሰብ ኩሉ ከዓ ከም ሰቡ ከዓ ወሪዱ። ብድሕሪኡ እቲ ህዝቢ ዋላ እቲ መንግስትና ዘይሓሰቦ ነገር ስለ ዝገጠሞ፣ ኣነ ሳዋ ወሪደ፣ ሳዋ ብድሕሪኡ 2 ዓመት ኣብኡ ከም ዓላማይ ወዲአ ነይረ። ድሕሪኡ ወዲና ምስ ተፋነና እውን ከም እንደገና ናይ ልምዓት ተባሂልና ምስ ወረድና፣ ናይ ልምዓት ኣብዚ ከባቢ ሃይኮታ እየ ነይረ። ናይ ሳዋ ስለ ዝነበርና ብሓንሳብ ተጠርኒፍና ነይርና። ከም ሰብና ማለት እዩ፣ ግቡእና ፈፂምና ማለት እዩ። እቲ ግቡእካ ክትፍፅም ከለካ ሰብ ኩሉ ግዜ ሓንቲ ነገር ክትፈልጥያ ደለኪ ኣኽበረት፣ ናብ ዝኾነ ነገር ክኸይድ ከሎ ክመውት ኢሉ ይኮነ ድኸይድ፣ እቲ ነገር ዝተሓተቱ ክፍፅም ኢሉ ጥራይ ድኸይድ። ኣነ ከም ሰብ ኣብ ዝኾነ ኣብዚ ካልኣይ ወራር፣ ብሕልፊ ካልኣይ ወራር ሲ ዳርጋ 6 ወርሒ ብደይ ዕረፍቲ ኩናት ኣሕሊፍና ንሕና። ኩናት ከተሕልፍ ከለካ ፈለማ ከቢድ ኩናት ኣሕሊፍና፣ ከቢድ ከቢድ ኣብ ባድመ ማለት እዩ። እዛ ዓንተ ወይ ሃብቶም ድብላ ነበረ እንዳ 18 እዩ፣ 381 እሶም ብገማህለ እዮም ነይሮም ብላዕሊ፣ ንሕና ከዓ ብበዓል ሃይቀዳም ሰላሞ ዝዓፀፀር ኢና ነርና፣ ሸነኽ ታሕቲ ማለት እዩ፣ ሸነኽ ተከዙ። ዝኾነ እቲ ኩናት ፈለማ ኣብ ድፋዕ ኣይነበርኩን፣ ድሕሪት እየ ነይረ፣ በዓል ሸሸቢት። ድሕሪት ኩናት ምስ በርትዐ ግን ንኩላህና ምስ ከተትና ግን ድፋዕ ምፍራስ ምስ መፀ፣ እቲ ኩናት ዝኸበደ ሽዑ ኣብ በዓል ግርመ፣ በዓል ኣሸሺ፣ ዓዲ ሃኪን እዩ ከቢድ ኩናት ነይሩ ማለት እዩ። ከቢድ ኩናት ክህሉ ከሎ ኩሉ ግዜ ሰብ ክስዋእካ ከሎ ትገብሮ ነገር የለን ኣብቲ ሽዑ እዋን። ዋላ ሓንቲ ትገብሮ ነገር የለን። ንስኻ እታ ተኣዘዝካያ ክትገብር ጥራይ ኢኻ ትቃለስ፣ ትሓስብ፣ ከመይ ጌርካ ንፀላኢ ተጥፍእ፣ በዞም ደይጠቕሙ እንዳልካ ጥራይ ኢኻ ትኸይድ። ብዛዕባ ናይ ስውኣት ኣይትሓስብን ኢኻ። ድሕሪት ተመሊስካ ኮፍ ምስ በልካ፣ ምስ ኣዕለልካ፣ እቲ ዝክሮታት ንድሕሪት ምስ ተመለስካ ጥራይ ኢኻ ሽዑ ኣብ ደይተደልየ ሓሳብ ትኣቱ ማለት እዩ። ተስተንትን፣ ምክንያቱ ክንደይ ዕሩቕ ከም ተፈለዩኻ፣ ክንደይ ሰብ ከም ተወግአ፣ ክንደይ ከም ዝሰንከለ፣ ክንደይ፣ እንድዒ መቸም ኣነ ክገልፆ ንዓይ ቀሊል ኣይኮነ፣ ከቢድ እዩ። እቲ ዝሓለፈሲ፣ ኣነ እንድዒ። እወ፣ ትፈትዎ፣ ምሳኻ ዝነበረ፣ ኣብ ጎንኻ ዝነበረ ብፃይካ ምስ ተኸፍለካ እንዲኻ ትሕርን። እቲ ሕራነ ኸ ኣብዚ፣ እቲ ሕራነሲ ክትገልፆ ክትክእል ኣለካ። ሽዑ ኢኻ ትሕርን ዝያዳ። ምክንያቱ እቶም ምሳኻ ዝነበሩ፣ ምሳኻ ዝስሕቁ ዝነበሩ እዮም ደይ ኣለዉ። ሕጂ እቲ ሽዑ ዝነበረ ሕራነ ኸ? ኣነ ከም ውልቀይ ድሕር ክነግረካ ኮይና ነንደይ፣ ኣብዚ ሕጂ እዋን፣ ሕጂ ኪተ ትብሉን ምጎየኹ ዶ ከምቲ ናይ ሽዑ ኢለ ክሓስቦ ከለኹ ነብሰይ፣ እንዴ ኣይከውን እዩ። ምክንያቱ ማይ ከይሰተኻ ሙሉእ መዓልቲ ኢኻ ድወዓል ነይሩ ሽዑ። እሞ ኣብ በዓል ዝድብለክ ደለኹ በዓል ከባቢ ባድመ ደሎ ፀሓይ፣ እዚ ኩሉ ጋሽ ባርካ ደሎ ፀሓይ ፍሉይ እዩ። ብደይ ማይ ኢና ክንጎይ ንውዕል ነርና ማለት እዩ። ማይ ከይሰተየ፣ ብራሾ ከይትሰትዩ እንዳተባሃለ ማለት እዩ። ኣብዚ ሕጂ እዋን ደይ ልሙድ ለሚድካ፣ ደይ ብሉዕ ለሚድካ፣ ደይ ስተ ጥዑም ለሚድካ፣ ኩሉ ለሚድካ፣ እዚ ዝኾነ ነገር ሕጂ ከምዚ ምገበርካ ዶ እንታይ ነይሩ ክትብሎ ከለኻ ነቲ ሰብ ማለተይሲ ከቢድ እዩ። ክትገልፆ ከለኻ እቲ ዘሕለፍናዮ ከቢድ እዩ፣ ቀሊል ኣይኮነን። ህዝቢ ኤርትራ ኩሉ ማለት እዩ። ንሕና ክንዋጋእ ከለና ኣብ ኲናት ሲ ገርመኪ፣ ወያነ ሲ ብመድፍዕ ገሮም ሲ ነቲ ኮምቢያ ይቆትልዎ ነይሮም፣ ተረዲእኪ ኣሎ? ንሕና በዓል ጋርዋ ድበሃል ነርና። ወያነ ከዓኒ ካብ ሽላሎ ናባና ገፁ ተገምጊሙ ኣብ መንጎና ኮይኑ ብ130 ገሩስ ነቲ ኮምቢያ የዕንዎ ነይሩ፣ እቲ ከተማ ማለት እዩ። እቲ ህዝቢ ሲ ልክዕ ከምቲ ተጋዳላይ፣ ልክዕ ከምቲ ድቃለስ ዘሎ ኣብቲ ድፋዕ፣ ልክዕ ከምኡ ኮይንዎ ነይሩ። ኣብ ቅድሚ ደቁ ቅተሉ፣ ቅድሚኡ ሰቡ ኣብ ደኣትዎ ጨኒቕዎ ማለት እዩ። እቲ ኲናት ምናልባሽ ንሕና ዝኾነ ሰብ ከም እንታይ ገይሩ ክወስዶ ይኽእል፣ ጥራይ እቲ ኣገልግሎት ወይ ተጋዳላይ ተቃለሲ ኮይኑ ክስምዓኪ ይኽእል ይኸውን፣ ንዓኺ ዝኾነ ሰብ ማለት እዩ። ግን ከምኡ ኣይኮነን። ህዝቢ ኤርትራ ኩሉ፣ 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 ኩሉ ካብ መጀመሪኡ ክሳብ መወዳእቱ ኩሉ እዩ ተጋዲሉ። መሬቱ፣ ህዝቡ፣ ተጋዳላይ፣ ኣገልግሎቱ ከቢድ፣ ከቢድ፣ ከቢድ እዩ ኣሕሊፉ። ሓርነት ኣለኺ ዲኺ? ሓርነት። ኣብቲ ዝነበርክዎ ኣነ በዛ ነብሰይ ሓቂ ክዛረብ፣ ተሰዊኦም ተባሂሉ ተነጊሮም ደኣ ኢና ንፈልጥ እምበር፣ እንታይ እዮም ኣሕሊፎም፣ እንታይ እቲ ሽግር፣ እንታይ እቲ መከራ ግን ንፈልጦ ነገር ኣይነበርኩን። ኣነ ኣብ ሳዋ እየ ነይረ፣ ምስ ተመስገን ማለት እዩ። ኣብ ሳዋ እየ ተመዲበ ነይረ፣ ኣብ ሳዋ እየ ኣሕሊፈዮ ማለት እዩ። ዳሕራይ ኣጋጣሚ ኣብዚ ናይ ወራራት፣ ኣብዚ ናይ ክተት ዝነበረሉ ግዜ እየ ከቲተ ማለት እዩ፣ 98። ኣብቲ ኲናት፣ ኣብቲ ኩነታት፣ ኣብቲ ሓይልታት ምስ ኣተኻ፣ ቅድሜኻ ዝጸንሑ ኣያታትካ፣ ቤት ኣሕዋትካ ኮፍ ኢሎም ከዕልሉኻ ከለዉ፣ ዋላ ከማን ስጋዕ ትሪኦ ብዓይንኻሲ ኣይመስለካን እዩ። ኩሉ ግዜ ግን ከምዚ ሕጂ ክብሎ ጸንሐ ተመስገን ሓውና፣ ኣብቲ ኲናት ምስ ረኣኻዮ ግን፣ እንድዒ ብሓቂ ጽኑዓት እዮም። ማለት ሰባት ድዮም ደንበር ከምዚ ዓይነት ህይወት ኣሕሊፎም ናጽነትና ኣረኪቦምና፣ እሞ ከምዚ ምረት፣ ከምዚ ሽግር፣ ከምዚ መከራ የሕሊፎም ድዮም ንዓና እዚ ኣረኪቦምናስ መሊሶም ምሳና ኮይኖም፣ እሳቶም ምሳና ተዘይህልዉ፣ ኣጆኹም ተዘይብሉና ነይሮም እውን፣ ሓቂ ክዛረብ፣ እቲ ኲናት ንሕና እውን ምሻሎ ንዕኦም ስለ ዝረኣና፣ እሳቶም ሓቦ ስለ ዘስነቑና ኢና ንሕና ሓቦ ሰኒና። ካብቶም መጀመርያ ቀዳማይ ድፋዕ ናይ ስታይና ነይርና፣ በዓል ጎምሃሎ፣ በዓል ሑመር ዝነበረ ቦታ ማለት ኢና። በዓል ጎምሃሎ ገለ ዝነበርና ቦታት ኢና። ሕጂ ኲናት ክኽፈተካ ከሎ ስኒ ክትስሕቕ ክትፃወት ጸኒሕካ፣ እቲ ሓደ በዚ ጎንኺ፣ እቲ ሓደ ብቕድሜኺ፣ እቲ ሓደ ብድሕሬኺ፣ እቲ ሓደ ብገለ ክወድቀካ ከሎ ሲ እንታይ እሞ እንድዒ ሕልሚ እዩ ኖ። ንሕና እውን ኣብኡ ኢና ቀሪብና ዘለና። ኣምላኽ ስለ ምሻሎ ኣለኹም ስለ ዝበለና ኢና ወፂና እምበር ብሉፃት ስለ ዝኾንና ኣይኮንናን ወፂና። ነዚ ንኽንሪኦ ኢሉ እዩ ኣምላኽ ንዓና ኣፅኒሕና እየ ዝብል ኣነ። ቀሊል ነገር ኣይኮነን፣ ብጣዕሚ ከቢድ እዩ። እሞ ንሕና ኣብ ከምዚ ዓመታት 2 ዓመት ነዚ ነገራት እዚ ክንሪኦ ከለናስ ንድሕሪት ተመሊስኪ ክትሓስብዮ ከለኽስ ህዝቢ ኤርትራስ ነዚ ድዩ ጸይሩ ዝኸይድ ነይሩ? ናይ ብሓቂ ከዓኒ ኣሕዋትና ከፊልና፣ ኣያታትና ከፊልና፣ ኣቦታትና ከፊልና ናፅነት ኣምፂኦም እዚ ናትኩም እዩ ስለ ዝበሉና፣ ንሕና ከዓ ትማል ከዓ ነታ ናትኩም እያ ዝበሉና ከዓኒ ንዓኣ ከነውሕስ ከዓኒ ዘይተኣደነ መስዋእቲ 20,000 ቀሊል ነገር ኣይኮነን። ብጣዕሚ ከቢድ እዩ። ኣብ ማእኸል ካናለ፣ ኣብ ማእኸል ድፋዕ ከለና ሲ ቀሊል መስዋእቲ ኣይኮነን ተቢልና። ካብ ብጭልፋ እንታይ እዩ ዝበሃል፣ ካብ ባሕርስ ብጭልፋ ድዩ ዝበሃል ኢና ንሕና ሕጂ ካብቲ ዝነበርናዮ ቦታ፣ ኣነ ባዕለይ ኣብቲ ዝነበርክዎ ቦታ ሲ ቅድሚ ተመስገን ካናለ እየ ኣሲርና ነርና። ቀሊል ነገር ኣይኮነን ኣብኡ ዝተኸፈለ መስዋእቲ ማለት እዩ። ብጣዕሚ ቀሊል ነገር ኣይኮነን። ዳርጋ እታ ኣነ ዝነበርኳ ሲ ቁሩባት ሰባት ኢና ወፂና እየ ክብል ዝኽእል ማለት እዩ። ኣዝዩ ንዓይ ትንክፈኒ ማለት ክዝክሮ ከለኹ ሲ፣ እንደ ብጣዕሚ እዩ ንዓይ ክኸብደኒ። ብፍላይ ሕጂ ከምዚ 20 ሰነ 24 ጉንበት ገለ ፎኩስ ወርጅ። ኣጆኻ ሓርነት፣ ናይ ብሓቂ ልብኻ ዝትንክፍ እዩ። እቲ ዝነበርክዮ ውዕሎ፣ እቶም ምሳኺ ዝነበሩ ገዲፍክዮም ዝመጻኺ ኩሉ ነገር ከም ዝረኣየኪ ዘሎ ርዳእኒ እዩ። ከቢድ እዩ ማለት ምሻሎ ኩሉ ግዜ ክትዝክሮ ትሓስቦ እያ። ብጣዕሚ እየ ድቃስ ካልኣካስ ግዜ ኣሎ። ይዕበለሉ እምበር ጅግና ደብከዮ። እንታይ መፂኒ ኢለ ዝበልኩ ዘርባዕባዕ ኣይነብዕን ነውሪ ኣባይና ኸይምባዕ። እንታይ ክምልእ ኢለ እንትርፎ ክንኪ መዓስ ሞይቱ ጅግና ከልክስ ክበኪ ሓያት እምበር ጅግና መዓስ ኮይኑ በኪ። ናብ ኢዮብ ክንሰግር። ኢዮብ። መጀመርያ እቲ ርዝነት ናይ ስዋኣት እንድዩ። እቲ መዓልቲ 20 ሰነ ረዚን ዕለት እሞ ኸዓ ክንደይ ክቡራት ኣቦታት፣ ክንደይ ክቡራት ኣሕዋት፣ ክንደይ ክቡራት ኣሓት፣ ክንደይ ክቡራት ህፃናት ከይተረፉ እዮም ኣብ 20 ሰነ ተሰዊኦም ማለት እዩ። መጀመርያ እቲ ኣበጋግሳ ናይ ኩሉ ብረታዊ ቃልሲ ሲ ኣብ ታሪክ እንተሰሚዕናዮ እቲ ቀንዲ ነገር ከበግሶ ዝኸኣለ ኩሎም እዞም ኣሕዋት እኳ ክጠቕስዎ ፀኒሖም። መጀመርያ እንታይ እዩ ዘበግሰካ እንተኢልካ ካብ ነብስኻ እዩ ዝጅምር። ነብስኻ ንኣብነት ዓታት ኣብ ኤርትራ ይቃፀላ ነይረን። ዓታት ከም ክገልፅዎ ዝፀንሑ ሕጂ በዓል ጸላም ሰንበት፣ ዑና፣ ንባዕሉ ሽዕብ፣ ኣዴታት፣ ህፃናት፣ ህፃን ወዲ ዓመት፣ ወዲ 6 ወርሒ ከይተረፈ እዩ ተረጊፁ ማለት እዩ። ታንኪ ጸላም ሰንበት ከዓ ከምኡ ተቃፀሉ፣ ኣብ በዓል ወክድባ እውን ከም ተሜ ክብሎ ዝፀንሐ ኣብ ገዛ ውሽጢ ከለዉ ፋሚሊ ምልእቲ ማለት እዩ። ሰማእታት እዮም እዚኦም፣ ንዓና ሰማእታትና እዮም። ምክንያቱ ጸላኢ ንዓና ንህዝቢ ኤርትራ ከጽንት ኢሉ ዝመጸ እዩ። ካብዚ ከዓ እቲ ጭካነን እቲ ቅብጸት ናይቲ ኤርትራዊ መጺኡ ማለት እዩ። ንክትስዋእሲ እንታይ ኢኻ ካብዚ ዝኸፍእ እንታይ ክመጸካ? ብስልኪ ተሓኒቕካ፣ ብታንኪ ተረጊጽካ፣ ኣብ ገዛ ከለኻ ተቃጺልካ እንደ ትመውት ኮይንካ መስዋእቲ ሓላል። ስለዚ እዚ እቲ መስዋእቲ መበገሲ ናይቲ ብረታዊ ቃልሲ። ብረታዊ ቃልሲ ከዓ ኩሉ መንእሰያት ሒዞም ኣብቲ ሽዑ እዋን በብዕድሚኡ ሰብ ማለት እዩ በብዘርከበሉ ኩልና እውን ብታሪክ ከም ንፈልጦ ማለት እዩ። ስለዚ መስዋእቲ ክትብል ከለኻ ከቢድ ነገር እዩ። እቲ ክስዋእ ዝብል እስኻ ጽናሕ፣ ኣነ ክስዋእ፣ ኣነ እዛ ታባ እዚኣ ክሕዛ፣ ኣብታ ታባ ካልኣይቲ እስኻ ከዓ ክሰግር ኣለካ ኢሎም እዮም ብታሪክ ኣምፂኦሞ ማለት እዩ። ናጽነት ቀሊል ዋጋ ኣይተኸፍሎን። ከምኡ እውን ኣብዚ ወራራት እውን ንሕና ኣብ ዕድሜና ረኪብና ኣሎ ማለት እዩ። ኣብ ዕድሜና ከዓ ርኢና ክንደይ 22,000 ስዋኣት ሰዊእና ማለት እዩ። ስለዚ እንታይ እዩ ዘብለካ፣ ኣብቲ ክብደት ናይቲ መስዋእቲ ከቢድ እዩ። ካብ ጎንኻ ዝነበረ ኣንሶላኡን ኣንሶላኻን ብሓንሳብ እንዳተኸደንካ፣ ድማሞቕካ፣ ብራሽኡን ብራሾኻን እንዳሰተየ ብሓንሳብ ዝጸናሕካ፣ ኣብ ኩሉ ጉዕዞኻ ከብሬካ ክቕበለካ ክጎይ ዝጸንሐ ምሳኻ ካባኻ ክተርፍ ከሎ ብጣዕሚ ከቢድ ከቢድ እዩ። ንሕና ከም ብፍላይ ኣብቲ ሽዑ እዋን ክትሪኦ ከለኻ እሞ ኸዓ ምስቲ ንሕና ንኣሽቱ ምዃንና፣ መስዋእቲ ከዓ ብመስዋእቲ ነገር ክስታይ ስለ ዘይትፈልጦ ማለት እዩ። ሕጂ ኣብቲ መጀመርያ ከም ሓቂ ኢኻ ክስታይ ትኸውን፣ በቃ ሰብ በቃ ኣይወፀልካን እዩ። ኩሉ ነገር ከማን እንታይ ሽሙ ትኸውን፣ መግቢ ተኣቢ፣ ማይ፣ ኩሉ ነገር ይኣብየካ እዩ። ደሓር ግን መስዋእቲ እንዳረኣኻ እንዳረኣኻ፣ ኣነ እውን ኣብዚ ኣብ ግደ ናተይ እዩ በፂሑ ዘሎ ኢኻ ትብል ማለት እዩ። ስለዚ ኣብቲ ንሕና ኣብ ካልኣይ ወራር ኣብ እንዳ 16 ነይረ፣ ኩሉ ኣብ በዓል ግራት ማርያም፣ ኩሉ እዚ ሰቲት፣ ጋሽ ሰቲት ዝበሃል ማለት እዩ። በዓል ግራት ማርያም፣ ግርመ፣ ሰፍኣ፣ ኩሉ እቲ ቦታታት ናይ ጋሽ ማለት እዩ። ኣብ በዓል እላላ፣ ሕጂ ኣብኡ ዝተኸፍለ መስዋእቲ ብጣዕሚ ከቢድ እዩ። ማሲ ኩስቶ ካብ ኩስቶ ኢልካ ክትገልፆ ክሳይ ከብለካ ኣይክእልን እዩ ማለት እዩ። ዕድል ክበካ ኣይክእልን እዩ። ብሓፈሽኡ ስዋእትና ማለት ዓቢ ክብሪ እዮም ከፊሎም። ንሕና ክንርኢ እሶም ንዓና መብራህቲ ኮይኖምና እዮም ሓሊፎም ማለት እዩ። ብዝያዳ ከምዚኣ ትመስል ማለት እዩ። ራያ ክበረት፣ ሕጂ ብዛዕባ 20 ሰነ፣ ብዛዕባ እዛ ረዛን ዕለት እንድሕር ክንዛረብ ኮይና እኳ ንሕና እኮ ነቲ ቃል 20 ሰነ ክንደግም እውን ብቕዓት ዘለና ኮይኑ ይስምዓንን እዩ። ምክንያቱ እቲ ዝሓለፈ ረዚን መስዋእቲ ሓንቲ መዓልቲ እውን ክትኣክልሲ ዘይግባኣ እየ ዝብል ከም ናተይ ወገን። 20 ሰነ ከም ኩሉ ኤርትራዊ ዝኽርታትና ንሕድሰሉ፣ መብፅዓና ንኣትወሉ፣ ዝኽርታትና እቶም ምሳና ነበሩ ብፆትና ንዝክረሉ፣ እቲ መብፅዓና ከዓ እቶም ድሕሪኦም እቶም ብፆትና ወሊዶሞም ስድርኦም ወለዶም ይኹኑ ደቆም ይኹኑ ንናብየላ መዓልቲ እያ። 20 ሰነ መብፅዓና ክንሕድስ ተኮይና ንሕና ሕጂ ህልዋት ኮይና ነዚ ዝሓለፈ ታሪክ ነዘንቱ ኣለና። እዛ ፅባሕ ዕለት 20 ሰነ ግን ኣለዉ ምሳና ዝጎዩ ዝነበሩ ደቆም ኣብ ኤርትራ ኣለዉ። ኣቦ የብሎም፣ ንኣዲኦም ከም ኣቦን ኣደን ኮይና ተዕብዮም ኣላ። መብፅዓና ክንሕግዝ እንድሕር ኮይና ሕጂ ነዚኦም ቁሊሕ ንብለሉ፣ ነዚኦም ንዝክረሉ ዕለት እያ ኣነ ክብላ ዝኽእል። ምክንያቱ እቶም ስዋኣና ብከምዚ እዮም ክቆፍኑ ዝኽእሉ። 20 ሰነ ኢለ ባንዴራ ኣንበልቢለ እንድሕር ዝኸይድ ኮይነ ግን እቶም ብፆተይ ይርስዕ ኣለኹ። ከም ናተይ ርድኢት ሕጂ ከምዚ እዩ እቲ ናይ 20 ሰነ። 20 ሰነ መጀመርያ ከም ዝበልክዮ ክበረት ናፅነት ኤርትራ ምስ ተረኽበ ኣብ ገዛና ንኣብነት ኣሕዋተይ ስዋኣት ነይሮም። 20 ሰነ ክንገር ከሎ ብዙሕ ኣነ ሰንስ ኣይነበረንን። ስለ ዘይፈልጦም ኣብቲ ንተወለድኩሉ ግዜ ስለ ዝኸዱ ኣይፈልጦምኒ እውን ነይረ። 20 ሰነ ብዝያዳ ከስተንትኖን ክፈልጦን ዝኸኣልኩ ግን ኣብቲ ናይ ሰለስተ ወራራት ብስርዓት ወያነ ዝተፈኖ ወራር ማለት እዩ። ኣብኡ ብፆተይ ምሳይ ሓንቲ ኣንሶላ ተኸዲንና ካብ ሳዋ ሒዝና ዘይተፈላለና ኣብ 99 ካባይ ተፈልዩ። እቲ ናይ መስዋእትነት ናይ 20 ሰነ ትርጉም ሕጂ ኣብዚ ቀንዲ ንዓይ ከም ሓይሊ ኣብ ክሳይ ገይሩኒ። 20 ሰነ ረዛን መዓልቲ ዝኽርታትና ንሕድሰላ፣ መብፅዓና ንኣትወላ ኢለ ክገልፃ ዝኽእል ኣነ ብወገነይ። እስከ ነቲ ብምሉኡ ካብ ቀዳማይ ክሳብ ሳልሳይ ወራር ዝተሳተፈ ኣባል ሃገራዊ ኣገልግሎት ብሓንቲ ቃል ግለፆ እንተትበሃልስ እንታይ ምበልካዮ? እቲ በቃ ንስለ ህዝቢ ምንባር እምበር ናቱ ምንባር ትርጉም ዘይብሉ ሰብ እዩ ነይሩ እየ ክብሎ ዝኽእል። ንስለ እታ ሃገር ኤርትራ ብኸመይ ተሓፊራ ክትነብር ነብሱ ረሲዑ ዝሰርሕ ዝነበረ ሃገራዊ ኣገልግሎት እዩ። بنزامي أدا فارسو حميدو رتدايتي وقنيني تريتي. بدرا وتدوتي بنزامي أدا فارسو أربعة دولواتي كرسي بكاي قريبي. أنا أربعة قمرت بينا ما كفاية بيا نور أبو بيا بلاهيبا. وأنا مكرم صوتنا ما ينجم جلال أفقد عمي شوق لهيبا. وقت نزرع يا زاد جلال سبلنا أبو فصل هيبو. بقرا بيبيني بامير حدا ديان تو يتبع حميمة. حدا ريتني دبتنو يميدا بس بترا. بقرا وتدورتي بين سمي حدا فارس حميدو رتدايتي وقنيني.